ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሓሙስ 7 ሓምለ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ሽወደን ገለ ኣፍጋናውያን ክትሰጉግ እያ ተባሂሉ። መራሒ ሰልፊ ዴሞክራሲ ኣብ ስልጣን ንዘሎ ሰልፊ ብጉድለት መሪሕነት ወቒሱ። መራሒ ሰልፊ ሊበራል ኣብ ትምህርቲ ወፍሪ ንኽግበር ክሰርሕ ምዃኑ ሓቢሩ። ኖርወይ ኣብዚ ዓመት ልገሳ ኩላሊት ከም ዘንቆልቆለ ገሊጻ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራት ይቕጽል። ኣብ ነሓሰ ናይ ዝሓለፈ ዓመት ጣሊባን ንርእሰ ከተማ ኣፍጋኒስታን ካቡል ኣብ እተቖጻጸረሉ እዋን፣ ሽወደን ኣስታት 2000 ሰባት ካብታ ከተማ ክግዕዙ ገይራ ምንባራ ዝፍለጥ ኮይኑ፣ ኣብቲ እተዳለወ ዝርዝር ኣስማት ዘይነበሩ ኣስታት 100 ኣፍጋናውያን ክስጎጉ ከም ዝኽእሉ ሬድዮ ሽወደን ሓቢራ። ኣስታት 400 ካብዞም ዝገዓዙ ሰባት ተቐማጦን ዜጋታትን ሽወደን ኮይኖም፣ እቶም ዝተረፉ ሓለዋ ዘድልዮምን ምስ ሽወደን ገለ ምትእስሳር ዝጸንሖምን ኣፍጋናውያን እዮም። ጣሊባን ንኣፍጋኒስታን ኣብ እተቖጻጸረሉ እዋን ዕግርግር ስለ ዝነበረ፣ ግቡእ ምጽራይ ምክያድ ከም ዘይተኻእለ ኣብ ኤጀንሲ ስደተኛታት ሽወደን ሓላፊ ሕጋዊ ጉዳያት ካርል በርሊስስ ገሊጹ ኣሎ። ኣብ ስልጣን ዘሎ ሰልፊ ማሕበራዊ ዴሞክራሲ ንሽወደን ብሕማቕ ኣገባብ ይመርሓ ኣሎ ክብል መራሒ ሰልፊ ዴሞክራሲ ጃሚ ኤከሰን ትማል ረቡዕ ኣብ ኣልሜዳለን ኣብ ዘስምዖ መደረ ገሊጹ። ኣብ ዝሓለፈ 8 ዓመታት ማግዳሌና ኣንደርሾንን ሰልፋን ሕማቕ ምሕደራ እዮም ተኺሎም ዘለዉ ዝበለ ኤክሰን፣ ድሕሪ መደረኡ ሰልፉ ስልጣን እንተሒዞም ክትግብርዎ ወጢኖምዎ ዘለዉ 100 ዝርዝር መደባት ኣስሚዑ ኣሎ። መደረኡ ብፍላይ ኣብ ገበንን ስደተኛታትን ዘተኮረ ምንባሩ ሬድዮ ሽወደን ወሲኻ ገሊጻ ኣላ። መራሒ ሰልፊ ሊበራል ዮሃን ፐርሾን ዝሓለፈ ሰሉስ ኣብ ፖለቲካ ዋዕላ ኣልሜዳልን ዘስምዖ መደረ ኣብ ጽላት ትምህርቲ ወፍሪ ክገብር ከም ዝደሊ ገሊጹ። ኣብ ስልጣን ዘሎ ሰልፊ ማሕበራዊ ዴሞክራሲ ዕዉት ፖሊሲ ትምህርቲ የብሉን ብምባል ዝነቐፈ ፐርሾን፣ ኣብ ቆልዑ ዝዋፈሩ ፍሉይ ስልጠና ዝወሰዱ መምሃራን ከም ዘድልዩ ኣብቲ መደርኡ ሓቢሩ ኣሎ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ኩሉ ሽርሸራ መሸጣ ኣልኮላዊ መስተ ኣብ ሲስተም ቦላጌት ኣብ ዝርከብ መንግስታዊ ኩባንያ ብሞኖፖል ዝተታሕዘ ብምዃኑ፣ ዘይከም ካልኦት ክፋላት ዓለም ኣብ ሽወደን ኣልኮላዊ መስተ ምግዛእ ፍልይ ከም ዝብል ዝፍለጥ እዩ። ኣብ ምጅማር መበል 20 ክፍለ ዘመን ኣብ ሽወደን ነብስኻ ምግዛእ ዝተባህለ ምንቅስቓስ ተኣታትዩ ነይሩ እዩ። እዚ ምንቅስቓስ ኣልኮላዊ መስተ ጨሪስካ ዘይምስታይ ከም ዓቢ ክብሪ ይርእ ምንባሩ ኣብ ቤተ መዘክር መስተታት ስቶክሆልም ዓቃቢት ኤቫ ሌንማን ገሊጻ ኣላ። ኣብ መወዳእታ፣ ኣብዚ ዓመት ካብ ስድራ ቤቶምን ኣዕሩኾምን ኩላሊት ዝረኸቡ ተሓከምቲ ኖርወይ 18 ጥራይ ምዃኖም፣ እዚ ድማ ምስ ናይ ዓሚ ኣሃዝ ማለት 41 እንክወዳደር ዝተሓተ ምዃኑ ተገሊጹ። ክኢላታት ምኽንያት ናይዚ ምንቁልቋል ኣብ ምምርማር ኣለዉ፣ ብመሰረት መርበብ ሓበሬታ ኖርወይ ቱደይ። ኣብዚ ዓመት 174 ሰባት ኩላሊት ንምልጋስ ክምዝገቡ እንከለዉ፣ ካብዚኣቶም እቶም 55 ጥራይ ክልግሱ ተኽእሎ ከም ዝነበሮም፣ እዚ ማለት ን197 ተሓከምቲ 213 ኩላሊት ከም ዝባጻሕ እታ መርበብ ሓበሬታ ወሲኻ። ኣብ ዝሓለፈ ዓመት ዝነበረ ኣሃዝ 225 ን207 ተሓከምቲ ምንባሩ ፋውንዴሽን ልገሳ ኣካሊታት ኣፍሊጡ። ብሓፈሻ ቁጽሪ ናይቶም ብህይወት ዘለውን ሓንቲ ኩሊቶም ዝውፍዩን ሰባት ኣዝዩ ኣንቆልቂሉ ምህላዉ ኣብ ክፍሊ ምስግጋር መድሃኒት ኦስሎ ክኢላ ኩላሊት ክርስትያን ሄልዳን ገሊጻ ኣላ። እምበኣር ክቡራት ሰማዕትና፣ ንሎሚ ሓሙስ 7 ሓምለ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።